መጀመሪያ ኣብ ዘለኹ ሞ ሰላም ክትህሉ ለይምነ ብምቕፃል ሎማ ዓንቲ ነዛ ኣብ ሶሻል ሚድያ ክትዝርጋሕ ዝውዕለት ቪድዮ ንእሽተይ መብርን ሓፃር መልስን ከበላይ ለይመፅ እዛ ክዝርጋሕ ዝውዕለት ቪድዮ ብዝኾነ ይኹን መለክዒ ንዓይ ትውክለና ኣፍታ ቪድዮ ዘሎ ወዲ ኣነ ይኮንኩን ምናልባት ዋሕዲ ናይ ኳሊቲ ከምዚ ደብዛዝ ዝኾነ ስእሊ ስለ ዝነበረ ምናልባት ምስ ጨጉሪ ይኹን ካልእ ዘመሳሰሊ ነገራት እውን ምሳይ ዘመሳሰልኩምዎ ሰባት ወይ ዝመሰለኩምን ክትህልዉ ትኽእሉ ኢኹም በዛ ኣጋጣሚ እትፍቲ ቪድዮ ዘሎ ሰብ ኣነ ከምዘይኮንኩ ክሕብረኩም ፈቱ ብምቕፃል ምናልባት እውን ኣብ ደቂ ሰባት ኢና ስጋ ዝለበስና ኢና ከምዚ ዓይነት ነገራት እንተ ደኣ ኣጋጢሙ እቲ ተሃራሚ ኣብቲ ቪድዮ ዘሎ ሰብ ዘይኮነ ቀንዲ ብጓሂ ብጥዕና ይኹን ብካልእ ነገራት ክትብደል ትኽእል ወላዲት ብክብሪ እውን ወሊዱ ዘዕበየ ወላዲ ኣብ ቅድሚ መሳትኡን ኣብ ቅድሚ መቕረቡን ርእሱ ከም ዘድንን ምግባር ዳኣ እምበር ካልእ ወላ ሓንቲ ትርፊ ዘለዎ ኣይኮነን ዋላ ነቶም ሰባት እውን ክትዛረብ ወይ ደኣ ክትምዕድ ወይ ከዓ ክትፀርፍ ወይ ክትዝልፍ እንተደኣ ኹንካ ውን ናብ ማስ ሜድያ ወይ ናብ ሶሻል ሚድያ እንዳምፅኽ ኣይኮነን ዝብል ግምት ኣለና ኣነ። ስለዚ በዛ ኣጋጣሚ ኣብቲ ቪድዮ ዘሎ ወዲ ኣነ ከምዘይኮንኩ ክሕብረኩም ኣብኡ ድነበሩ ሰባት ኣምሓርኛ ድዛረቡ ድነበሩ ቅድሚ ሕጂ እውን እዛ ቪድዮ እዚኣ ኣብ ካልእ ዌብሳይት ዝተፃዒና ከም ነበረት ነዊሕ ከም ድገበረ ካብ ድፃዓን እውን ገለገለ ሰባት ነጊሮምኒ ኣብ መወዳእታ ንኩላትኩም እቶም ነዛ ቪድዮ ሪኢኹም ብመስመር ይኹም ብቴሌፎን እንዳደወልኩም ዝሓተትኩምኒ ን ሞራል ዝሃብኩምኒ ኣብ ጎነይ እውን ጠጠው ዝበልኩም ሰባት ካብ ልቢ ካብ ልቢ ብስም እግዚኣብሔር ኣምላኽ ብጣዕሚ እየ ዘመስግነኩም። ቴንኪዩ ሕማቐይ ትርከቡ እዚኣ ወድሓንኩም ነዚኣ ክብል የመፀ ይቀኒለይ።